ሃይ ኣዜበይ፣ እንዳተዛረብኩ ብሳልሳይ ዓይንሲ ሓሳብ መፂእኒ። ሕጂ ብኣ ክዛረብ ደልየ ኣለኹ። ዓው ክብል ኣለኒ ክስማዕ ማእታን መስለኒ። ኣብ ኤውሮጳ መብዛሕትኡ ግዜ በይኑ እዩ ሰብ ዝቕመጥ። እቲ በይንኻ ምቕማጥ ከዓኒ ጥዕምጥዕም ይጥዕመካ። ጥዕምጥዕም እዩ ዝጥዕመካ። ዳሕራይ ሕውስ ክትብል ከለኻ ይከብደካ። ብዙሓት ሰባት ኣለዉ ዝከብዶም። ሕጂ ንምንታይ በይንና ክንከውን ደስ ዝብለና? ኦኬ፣ ኩሉ ቫይብሬሽን ኣለዎ። ሕጂ ቫይብሬሽን እንታይ ማለት እዩ? ሕጂ ንኣብነት ኣነ ኮፍ ኢለ፣ ኡስ ኢለ ኮፍ ኢለ ነይረ፣ ሓንቲ ሽኮሪና ሰሓቒት መሓዛይ ድሕን መፅያ፣ ንዓይ እንታይ ትበኒ? ሰሓቅ። ኣነ ካብቲ ናታ ክስታይ ይኣቱ። ለሰይ ሕጂ ሓንቲ ኣረጊት ኣዲ ዓባያ ድሞተታን ያንግ ቦይ ዋላ ያንግ ገር ንእሽተይ ጓል ዝሞተታን እቲያ ነታ ሓንቲ ክትበጽሓ መጽያ ንበል። ሕጂ እቲ ቫይብሬሽን ዘሎ እቲ ጓሂ ለሰይ ሕርቃን እቲ ካብቲ ልሙድ ዘለና እቲ ጓሂ ዘለና ሕጂ እታ ይዓርያ ጒሃ ደላ ነቲያ ዝሕል ኢላ ጒሃ ደላ ናብታ ይዓርያ ጒሃ ደላ እዩ ትኸይድ። ምኽንያቱ ኩሉ ግዜ ማግኔት ኢና ረመ ማግኔት ኢና ምሽ። ሕጂ ናብቲ ኢደይ ጥራሕ ከይትጸልኦ እቲ ሬዚስተንት ዘለክን ሽዑ ዘለክን ከኣ ትገብራ ማለት። ኤኒወይ፣ ሕጂ ኣብቲ ዝቀረበ ቫይብሬሽን ኢኻ ትኸይድ። ሕጂ እቲ ብብዝሒ ኣብቲ ቀንዲ እሞ ክምለስ እየ። ድሕን ሓደ ሰብ በይኑ ዝቕመጥ ኮይኑ እቲ ናቱ ቫይብሬሽን ትሕት እዩ ዝብል። ሕጂ ንኣብነት ሓደ ሰብ ካብ ደገ መጺዎ ሰሓቐ ገለ ነቲ ናቱ ቫይብሬሽን ሓፍ የብሎ፣ ኣጽንዕዎ። ኦኬ፣ ሕጂ ሓደ ሰብ ከዓኒ ሕጉስ ገለ ድሕን ኮይኑ ከዓኒ ሓደ ሰብ ድጓሃየ ድሕን መጺኡ፣ ኦኬ፣ ኣብቲ ናይቲ ሕጉስ ሰብ ክበጽሕ ይኽእል እዩ፣ ግን ድሕን ደልዩ። እቲ ጓሂ ዘለዎ ሰብ ድሕን ደልዩ ኣብቲ ናይቲ ሕጉስ ሰብ ቫይብሬሽን ክበጽሕ ይኽእል እዩ። ሽዑ ነቲ ናይ ጓሂኡ ናቱ ክርእዮ ይኽእል እዩ። ግን ድሕን ሬዚስት ገይሩ፣ እዚኣ ሬዚስት እኒሄለት ሕጂ ሃመን መጽያ። ድሕን ሬዚስት ጌርካ ኖ ኣነስ ኣም ሃፒ ኣብዚ ጓህየ እየ ዘለኹ ድጸንሕ ድሕን ኢልካ ግን ዋትኤቨር እዚ ሰሓቕ ሰሓቕ ዘለዎ ቫይብሬሽን ዋላ ሓደ ለውጢ ኣየምጻሉን። ሶ ንስኻ ባዕልኻ እንተ ደይ ክትቅየር እንተ ደይ ደሊኻ ዋላ ሓደ ሰብ ዝቅይረካ የለን። ሕጂ ብብዝሒ በይንና ክንቅመጥ፣ ሕጂ መዓት ሰባት ኣለዋ ብብዝሒ በይነን ስለ ዝቕመጣ መዓት ዓይነት ሕማማት ዝሓማ። ምንታይ? ምኽንያቱ ከምኡ ስለ ድሓስባ። ዝኾነ ነገር ትሓስቦ እዩ ድመጸካ። ኣትራክት ትገብሮ ማግኔት ኢና ምሽ ዝሓሰብናዮ። ሕጂ በይንኻ ድሕን ኮንካ ከምኡ በይንኻ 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 ከምኡ ስለ ዝስሕበካ ናብቲ ስሕበት ናብቲ ስሕበት ግራቪቲ እዩ። ናብቲ ስሕበት ናብቲ ስሕበት እንዳኸድካ ኣብኡ ኢኻ። ሕጂ ዋላ ድሕን ጥዑም ሰብ ጽቡቕ ንዓኻ ኤነርጂ ዝህበካ ኣይትደልዮን ኢኻ። ዩ ካኖት ሃንድል ክትገብሮ ኣይትኽእልን ኢኻ። እው ነን ኣነስ በይነ ይሕሸኒ፣ እው ጫውጫው በዚሑ ትብል። ምኽንያቱ እቲ ናትካ ቫይብሬሽን ታሕቲ ስለ ዘሎ። ሕጂ እቲ ናትካ እቲ ምውጻእ ደገ፣ ኣፕሪሺየት ምግባር ደገ፣ ፓርክ ኬድካ፣ ኣነ ብጣዕሚ ደስ ዝብለኒ ፓርክ ምውዓል፣ ዋላ I don't mind፣ ብዙ ዋላ ማይ እንዳተወቅዐ ድወጽእ። ድሕን ኬድካ ደገ ወጺኻ ምስቲ ኔቸር ተሓዋዊስካ ናትካ ቫይብሬሽን፣ ማይ እንዲና ንሕና ምሽ ንፈልጥ ኢና። 70%፣ 70% ንሕና ማይ ኢና። ማይ ኢና። ሕጂ ድሕን ኣብ ፓርክ ከድና ኣግራባት ሴም ቲንግ ማይ፣ እቲ ዌዘር ገዛ ርእሱ ተዛሪብናሉ ምሽ ማይ እዩ። ሕጂ ማዕረ ትበጽሕ፣ ጽቡቕ ማይ እንድኻ ኣብ ሓጎስ ተደኣ ኸድካ ሽግር ኣይብልካን፣ ኣብ ሕርቃን ተደኣ ኸድካ ኣብ ኩሉ ክትኣቱ ትኽእል ኢኻ። ምኽንያቱ ሙሉእ ኢኻ ደለኻ፣ እዚትካ ሙሉእ፣ ኩሉ ነገር ሙሉእ። ግን ድሕን ካብኡ እንዳረሓቕካ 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 እዚኣ ኸኣ ጨብ ጨብ እንዳበለት እንታ ዕድልካ ሙሉእ ከተዋሃብካ ኸኣ ጨብ ጨብ እንዳበለት እንዳጎደለት እያ ትኸይድ። እዚ ኢምፕቲ ድሕን ኮይኑ እቲ ሜንታል ሄልት ድመጽእ ከማኒ። ብዛዕባ ሜንታል ሄልት I don't know፣ እንደገና ኩሉ ግዜ ክዛረብ እየ ክዛረብ ንእሽተይ ክዛረበላ፣ ግን ሜንታል ሄልት ድመጽእ ከምዚ ማለት እዩ። ሎንሊነስ ትኸውን። ዳሕራይ እዚኣ እንዳጎደለት እያ ትኸይድ እዚኣ። እቲ ናትካ ቫይብሬሽን ካብቲ ጽቡቕ ጽቡቕ ዝግባኣካ ማይካ ሙሉእ ከዓኒ እንዳጎደለ፣ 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 እንዳጎደለ ጥራሕቲ ትኸውን። ሽዑ ንመን ኢኻ ማግኔት ትኸውን? ነቲ ታሕቲ ዘሎ ኢኻ ማግኔት ትኸውን። ንዑ ኢኻ ኣትራክት ትገብር። ሽዑ እንታይ ትኸውን? ትባሳጮ፣ ነብስኻ ክትቀትል፣ ድምፅታት ዘይኮነ ትሰምዕ፣ ንዝኾነ ሰብ ሽዑ ድገለ ድበለካ ኣታክ ትገብሮ። ታሕቲ ስለ ዘለኻ። ምኽንያቱ ብዙሕ ነገር ኣሎ ንሕና ደይንፈልጦ። ዋላ ከማን ኣነ ኣብዚ ኮይነ ኣብቲ ዓቢ ነገር ክህሉ ይኽእል እዩ። ኣነ ኣይሪኦን ማለት የለን ማለት ኣይኮነን። ግን ክፍራሕ የብሉን። ከምኡ እዩ ተነይሩ፣ ኣነ ኣይረኣኽዋን ማለት ኣብኡ ኩሉ ግዜ ነይሮም። ሶ ንዓይ ዋላ ሓንቲ ምሳይ ቢዝነስ የብሎምን ማለት እዩ። የብሎምን። ያ፣ እዚታት ክሕግዘና ክንፈልጥ ክንክእል ኣለና። ተዓባብያና ከመይ ዓቢና፣ እንታይ ኢና እንተሰማዕና ዓቢና። ሕጂ ኣነ ብደቂ ሕድርትና ብዙሕ ይሰምዕ ነይረ። ደቂ ሕድርትና ኣብ ኤርትራ፣ ደቂ ሕድርትና ኣይፈልጥን እየ ድሕን ኢሉ ኣብ ኤርትራ የለን ኣይነበረን ዓበየን ማለት እዩ። I don't know። ኣነ ብደቂ ሕድርና ፈልጥ እየ። ካልእ ሰብ ክዛረብ ኣይደልን። ኤኒወይ፣ ክሎዝ ዝዛረብሉ ደቂ ሕድርና ኣለዋ፣ ሰበተታት ኣለዋ፣ ምስ ደቂ ሕድርና ድዕልላ። ንምንታይ ንፈርሕ? ክእለት እኮ እዩ። ብዙሕ ክእለታት ኣሎ። ጌጋ እዩ፣ ገለ እዩ ድበሃል። ሳይንስ፣ ኣነ ኩሉ ግዜ ድብል ኤርትራውያን ሳይንቲስት እዮም። ግን ኖ፣ ኖ፣ ኖ እንዳበለ ንዓና እኮ ፔትሮል የብልና፣ ዋላ ገለ መልታት የብልና። እዚ ኩሉ ዓመታት ተጨፍጨፈ ህዝቢ ኤርትራ። እንታይ ደኣ ኣሎ? ሳይንቲስት ስለ ዝኾንና ኮሜዲ እየ ዝኣምን ኣነ። ከነጥፍኦ። ኣነ ይኣምን እየ ንኤርትራዊ ቀረባ እዩ። ስለዚ ዓይኑ ክኽፈት፣ I'm sure ከማን ኩሉ ሰብ ክፉት እዩ። ግን ካብቲ ላይን ከይወፅእ ሪፕረስ ይገብሮ። እዚ ግን ሕጂ ናይ ሎንሊነስ እዩ። ሎንሊነስ ጽቡቕ ኣይኮነን። ዋላ ናብ ዝጸልኣካ ሰብ ኬድካ ምዕላል ጽቡቕ እዩ። ምኽንያቱ ኩሉ ሰብ ቢዩቲፉል እዩ፣ ስፔሻል እዩ። ንፈልጥ ኢና እዚኣ። ኩሉ ሰብ ቫይብሬሽን እዩ ኸዓ። ኦኬ፣ ዋላ ጽልእ ኢልካ ጽልእ ሕደሮ፣ እቲ ቦዲ እዩ እምበር እቲ ውሽጢ ስፔሻል ፐርሰን እዩ፣ ስፔሻል ቢይንግ። ያ፣ ኢዚ ኮንታክት ክገብር ዝኽእል። ያ፣ ስለዚ ኩሉ ሰብ ክኽበር ኣለዎ። ኣነ በይነ እየ ዝደሊ፣ እዚ ከምዚ፣ እዚ ከምዚ፣ ኖ። ሰብ ክትሓዋወስ፣ ክፋቐር፣ ክጻወት፣ ክስሕቅ ኣለዎ። ናትካ ቫይብሬሽን ሃይ ክትገብሮ። ድሕን ነብስኻ ባዕልኻ ታሕቲ፣ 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 ታሕቲ ጌርካያ። ስሕበት፣ ግራቪቲ ኣሎ። ስሕበካ እዩ። ዝጋዕ ጠብ ትብል። ናትወፅእ ሽዑኡ ከቢድ እዩ። ኤኒወይ፣ ሎንሊነስ ጽቡቕ ኣይኮነን። ግን ድሕን ፈሊጥካዮ እቲ ክስታይ፣ እቲ ስከለስከላ ክትወፅእ ትኽእል እያ። ኢዚ። ኩልና ኣብ ታሕቲ በጺሕና ኣለና። I'm sure። ምኽንያቱ ዋላ ናትካ ከማኒ፣ ኖ፣ ንሕና ፐርፌክት ፋሚሊ ኢና፣ ከምኡታት የብልናን። ኦኬ፣ ግን ኣብ ደገ ፐርፌክት ኣይኮነን። እሱ ከማን ከጥቅዓካ ክእል እዩ። ኣነ ቀደም ብዛዕባ ናይ ፍልስጢን ገለ መለ ክርኢ ከለኹ ብጣዕሚ ይሓዝን፣ ብጣዕሚ ይሓዝን ነይረ። ምኽንያቱ ኩሉ ግዜ ኣብ ቴሌቪዝዮን ስለ ዝመጽእ፣ ንምንታይ ክዛረበሉ እየ ከኣ እሱ። ኤኒወይ፣ ሕጂ ናይ ሎንሊነስ እንዲ፣ ሎንሊነስ ድሕን ኮንካ ሳዕቤን ኣለዎ። ምኽንያቱ እሱ ኢልካ በይንኻ፣ እቲ ቫይብሬሽን ናትካ፣ ቫይብሬሽን እንዳደኸመ፣ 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 እንዳደኸመ እዩ ዝኸይድ። ምስ ካልእ ቫይብሬሽን ድሕን ተሓዋዊስካ ግን ቢዩቲፉል ቫይብሬሽን ትኾን። ሕጂ ከማን ንሕና ከከምዚ ኢና፣ ሉክ፣ that's what it is። ሓንጎልና እዩ ጽቡቕ ገይሩ፣ ከምቲ ዝመስሎ ገይሩ ዓይኑና ተሓጊዙ ዝሰርሖ እምበር፣ እንታይ ከም ንመስል ከማን እኮ ዝፈልጥ ሰብ የለን። ምናልባት ከማኒ ብርሃን ጥራሕ ንኸውን። ምሽ? ትኳዕ፣ ትኳዕ፣ ትኳዕ። እንታይ ትብል ኣላ ኣዜብ ከይበሃል ግን ከምኡ እዩ ዝበሃል ዘሎ ሕጂ። ፋሽን ንኽተል እየ። ፋሽን ከምኡ እዩ ዝበሃል ዘሎ and I like it። ምሳይ ጽቡቕ ገይሩ እዩ ዝሰማማዕ። So፣ ሎንሊነስ ጽቡቕ ኣይኮነን ክብል እየ። ባይ ኣዜብ፣ ቻው።